ታሪክ سلام طعنا أخاتكم يكون كبراتن كبرانن تخاتلتي مدب كح تاريخ كم يكنيكم نلومي إيرتراوي إمبيتا صرب الدعوتات جزاتي أبي تحت زبل أرستي ممري سا يوسف كابز زدالو مسحفو قدما يكفالنا بخاتكم كنبلوينام نظام مسحف زيا أبي منستر زينا مسيو زركبني تقاتلاي باشاي تخلم دما كابلبي أمسكنهم كساب ساعتنا خيلو إن السنة بتكم قدما يكفالنا إذا تحسونا تخاتلكم مسانا حبيركم كالصلحو بخبري عدم مساكم زلخو أرون عنداي دجزماچ أبرا كاسام بزحات أزنتوتي أف تاريخن حيالو مزاجبت تاريخن حلفات جازيت أتاتن نلج أبرا كاسا لج أبرا هايلو تولد مدنيلهم كسميوم كلو كالوتكا لج أبرا كاسا يبلوم انت خونجن حدثب بكرت سما بوكس وع لمود أبرئس زي مخانو حقاوي مسرع أو عاسل زي كون مدنجار كفتر يخل سلازي سلم تايدايم لج أبرا بكرت سما بوز صوعو نابز بالحطو كمر حكا بهرياويو لج أبرا بتولد بعز عزقا كخونو كلو نصهم لج أبرا ودي كاسا ودي تسفاس ينيم لج تسفاس ينكا ودي دجازماچ هايلو سلازخونو لج أبرا ندجازماچ هايلو ودوم يوم أبرا هايلو تباهيلوم التسوع لمخنيات جن عيته تسفاسين ودي دجازماچ هايلو بأسران حمشتر مسكرم شحن شمونتميتنا حمسان شمونتنا عامة مرت اتي كم أبا حقوتاتو مكة إسحلن وبن نجزارسو على نقص تقراي إيلونا صوعي مريتنا تحسسي زرعتنا رماسسي دورنا برسي قريتنا زمتي صبحاتنا حردي نقادونا خطري عدتات إنا انددي ملا إرتران نطفي نوشت مريت إرترا آتيو زنبري أغو نقصة تبهالو وراري عزقا سلز بسحيم سراوي دقيات هايلو هاقرون مدحان اتكيلونا تواقع خلوم للتسفاتينون أب قدني ولادي بتي أبلع للتتغسعلة عمتن أما أكل قول أداقاس عزقا إنا تواقعو كلو توقي ودقمو تمارخو اتوق مستودخا اتي محرات زي فلت أغو نقصة بتقيت أرشنوك أتلم انت خونا جن كاسات تبهلس عن حدقي قديفهم نبرمو درجة كم زي متيو تبهل اللهم كميسي بيت بهل اللمدن هاجر حربنيا يموتنبر كاب جنبار صلاي عايز حتنيم اتوم كاسات تبهلو حد قلت تسفاس انون جنا من اسيكلو عبتي اب ماي بلا مالت مريت وكدبا عمونغو دقيات هايلون قوميدان اتقبرو وق توقي امو كان تموتو نصمون ابرا تبهل هسان حدقي قديفهم يوم بموت حليفهم هسان أبرا دما مس أب حقهم دقيات هايلو تحاقفهم ماميقهم عبيو بز مقنيات الزدما بلمدي أبرا هايلو تبعيلهم يسوعو نبرو كونتات كمز كوين خلو دحر حيال عمتات حدش جزاء حيلي منجستي إيطاليا بوغن باطع تأتاتيو دارقا ملئتي إرترا عبتحتي ملك بانديرا إيطاليا ودقتمو لج أبرا كاساها بتسئن شمات مسلينነት ተከለ አገባት ዋሂቦም አደቦም ክሰርዑ በመጀመር ተጊሆም ንኩነታት ሀገሮም በመመዘዛን
ላዕልን ታሕትን ኣስተብሂሎም እናተዓዘቡ የመሓድሩ ነበሩ እንተኾነ ግን ፍልጠቶምን ንቕሓቶምን ልዑል ስለ ዝኾነ ኣብ ታሕቲ ትዕዝብቲ ገዛእቲ ጣልያውያን ኣትዮም ኣብ መዝገብ ጥርጡራት ተሰርዑ ካሳ ኣወጥሪ ልጅ ኣበራ ካሳ ኣብ ታሕቲ ጽላል ባንዴራ ኢጣልያ ኮይኖም ብደረጃ ምስሌነ ተከለ ዓገባ ከም መሓድሩ ካብ ዝሽየሙ ሓደ ወርሒ ጥራይ ምስ ገበሩ ሓደ ከዳዓት ወይ ከዓ ብቕኔ ተላዕሉ ደለይቲ ሽመት ልጅ ኣበራ ካሳ ካብ ዓዲ ደገዝማቲ ጻዘጋ ወዶም ንደጃዝማች ሃይሉ ተወልደ መድህን እዮም ብደቂ ሃገር ተሰማዕነት ኣለዎም ኣብ ሩስዮ ከዓ ሽመት ኣደቦይ ሽመት ኣቦታተይ ኣምሊሴ ባዕለይ ከም መሓድር ዝብል ህርፋን ኣለዎም ስለዝኻ ምስ ሽፍታታትን ንባንዴራ ኢጣልያ ዝጠለሙን ውዲትን ብሑት ርክብን እናገበሩ ህዝቢ ኣላዓኢሎም ከጸግሙ ዝከኣል ስለዝኾነ ዘስዕብዎ ምልዓል ንባንዴራ ኢጣልያ ኣስጋኢ እሞ ቁልጡፍ ስጉምቲ ክውሰደሎም ኣድላዩ ኢሎም ብጅብጢ ዘይብሉ ሱቱር ሓሶት ከሰስዎም እቲ ሓዲስ ዝነበረ መምሕዳር ግዝኣት ኢጣልያ ከዓ ነቲ ዝነበሮ ጥርጣረታት ምስ እዚ ውዲታዊ ክስን ወቀሰን ኣዋሂዱ ከኣስሮም ደለ ስለዚ ከዓ ብዙሓት ዕሱባት ሰለይቲ ኣዋፊሩ እግሮም እናተጓዓዘ ክከታተሎም ጀመረ እንተኾነ ግን ህዝቢ ኤርትራ ምእንቲ ከይጥርጥሮ ቀሲሉ ኣዘንጊዑ ብርግኣት ከኣስሮም ደኣደለ እምበር ህፁፅ ስጉምቲ ኣይወሰደን ልጅ ኣበራ ካሳውን ነዚ ወረታት ዝምሰምዑ ብዝኾነ ብልሓት ካብ መምሕዳር ኢጣልያ ዝሃድምሉ ጥበባት ኣብ ምድላይ ኣተው በቲ ሓደ ወገን ከዓ ካፒታኖ በቲኒ እተባህለ በዓል ስልጣን ፈታዊኦም መሲሉ ዝረአ ስለ ዝነበረ ንሱ ካብ ማእሰርቲ ከድሕነን ንኽእል እዩ ኢሎም ብምሕሳብ ናብኡ ኣማዕደው ግናኸ ካፒታኖ በቲኒ ኣብ ኤርትራ የሎን ይበሃል ኣብ ርእሲ ምንባሩ በቲ ካልኣይ ወገን ከዓ ካፒታኖ በቲኒ ብስራሕ ተጸሚዱ ኣባጽዒ ዘሎ ዝብል ነንሓድሕዱ ዘይቃዶ ጽንጽንታይ ስማዕ ስለ ዝነበረ ልጅ ኣበራ ካሳ መፍትሒ ሲኢኖም ተዋጠሩ ስለዚ ከዓ ሎምስ ዘድሕነኒ የልቦን ደጃዝማች ሓድገንበስ ወዲ ጉልበት እኳ ተታሒዙ ሃለዋቱ ጥፊኢሎ ንዓይ እውን ዝተርፈኒ ይኮነን ብማለት ብዙሕ ተሻቐሉ ድሕሪ ቁሩብ እዋን ግን ኣብ ልዕሊኦም ይልሑኽ ካብ ዝነበረ በብዓይነቱ ምንጪ መበገሲ ወቐሰታት ምእሳሮም ዘይተርፍ ምዃኑ ዝሕብሩ ስላያዊ መረጋገፂታት ኣዋህሉሉ እሞ ወይ ንሞት ወይ ንሕየት ኣወዳደቓ ኮነ ኣጨባበጣ ዓወት መሪፀ ከም ኣቦታተይን ህዝቢ ሃገረይን መሽቀቕ ስረይ ኣትሪረ ትኩርነተይ ከብርህ ይግባእ በሉ ኣበራ ካሳ ስለምንታይ ተጠርጢሩ ልጅ ኣበራ ካሳ ካብ ዘርኢ መሳፍንቲ ጻዓዘጋ ተወልዱ ሕቡን ሃገራዊ ኣብ ርእሲ ምንባሮም ከምቲ እዋኑ ዘፍቅዶ ዝነበረ ግዕዝ ተማሂሮም ዳዊት ዘንብቡ ኣብቲ ውሑዳት ምሩጻት ደቂ መሳፍንቲ ማለት ደቂ ምስሌነታት ደቂ እሙናት ዓሳክር ጣልያን ከምኦም ዝኣመሰሉ ካልኦትን ዝመሃሩሉ ዝነበሩ ኣብ ከተማ ባጻእ ተሃኒጹ ዝነበረ ቤት ትምህርቲ ጣልያን ኣትዮም ቋንቋ ጣልያን ኣጽኒዖም ጽሒፎም ኣንቢቦም ዝዛረቡ ንቑሕ ኤርትራዊ ብምንባሮም ብቕንዓት እተበገሱ ጸላእትን ብዙሓት ፈተውትን ነበርዎም እዚ ኩሉ ኮይኑ ከሎ ግን ኣዝማች ኣበራ ካሳ 50 ጠባናጁ ዝዓጠቑ ሰራዊት ብምምራሕ ብመጠኑ ክብሪ ሽመቶም ተሓሊሎም ከሎ ናብ ዓበይቲ ሰበስልጣን ኢጣልያ እናቐረቡ ንዓናን ደቀባት ኤርትራ ከምዚ ይገበረልና እዚ ጎዲልና ኣሎ
እሞ ይማላአልና ንዓውን ሽመት ይወሰኸኒ እናበሉ ሕቶታት የቅርቡ ስለዝነበሩ ዓበይቲ ሰበስልጣን ኢጣልያ እዚ ሰብዚ ገና ወዲ 10 ዓመት ጥራይ ዝዕድሚኡ መንእሰይ ከሎ ንዘይ ጎደለ ጎዲሉ ንዘይ ተሳእነ ተሳኢኑ እናበለ ምስ ሽፍታታት እናተረኸበ ውዲታት ዝኣልም ብምዃኑ ንግዛኣት ኢጣልያን ባንዴራ ኢጣልያን ሓደገኛ ስለዝኾነ ስጉምቲ ይወሰዶ በማለት ኮነንዎም በብዙሓት ዕሱባት ሰለይትን ሓሰውትን ከዓ ከበብዎም ብተወሳኺ ልጅ አበራ ካሳ ካብ መንግስቲ ኢጣልያ ካብ መጠን ንላዕሊ ዝዕንድረሉ ዕድላትን ሽመትን ስለተዋህቦ ዘይተኣደነ ጠለባት የቅርብ ስለዘሎ ሽመቱ ተቐንጢጡ ብጽኑዕ ክእሰር ኣለዎ ኩልቲ ኣብ ትሕቲ ሓላፍነቱ ዘሎ ብረቱን ይተኣከብ በማለት ብምስጢር ወሰኑ እንተኾነ ግን ኣብዚ አጋጣሚ እዋናት እዚ እቲ ኣብ ልዕሊ ኣዝማች አበራ ካሳ ዝፈሓስ ዝነበረ ተንኮላት ብትሕምትሕም ኣብ እዝነ ሓያሎ ሰበስልጣን ደቂ ኢጣልያን ዓበይቲ ሽማምንቲ ደቀባትን በጽሑ ነበረ እሞ ሓደ ፈተውቶም ስምዑ ጎይታይ ልጅ አበራ መንግስቲ ኢጣልያ ኣሲሩ ከጥፋኣኩም ወሲኑ ኣሎ ስለዚ ገዛ ርእስኹም ኣጥሕኑ ኢሎም ብድፍረት ኣረጋገጽሎም ብፍላይ ከዓ ልጅ አባይ ወልደ ካፈል ተባህሉ ካብ እንዳተኽለ ሃይማኖት ዝኾኑ ወዲ ወይዘሮ አማሪሽ ጓል ደጃዝማች ኃይሉ ተወልደመትን ወዲ ጓል ዓዲ ደገዝማቲ ከም ምዃኖም መጠን ዝመፀ ይምፃእ ብዝብል ኒሕ ዝዓብለሎ ድፍረት ምስ ካልኦት ብፅኦቶም ኮይኖም ብምስጢር ናብ ልጅ አበራ ካሳ ከይዶም ጎይታይ ልጅ አበራ መንግስቲ ኢጣልያ ብረትኩም ገፊፉ ሽመትኩም ቀንጢጡ ካስረኩም ወሲኑ ለሞ ዝሓይሽ ግበሩ ኢሎም ነገርዎም በማለት ማጆሬ ሪፉሉ ፕሪኑ ኣብቲ ካብ ባጻዕ ክሳብ መረብ ተባህለ መጽሐፉ ይረጋገጽ ስለዚ ድማ ልጅ አበራ ካሳ ነዚ ኩሉ ሓበሬታታት ኣመዛዚኖም ሓደ ብልሓት ተጣበቡ ናብ መምሕዳር ኢጣልያ ቀሪቦም ከዓ ኣነ ኣዝማች አበራ ካሳ ተባሃልኩ እሙን አገልጋሊ ባንዴራ ኢጣልያ ዝኾንኩ ኣቦይ ክሳዕ ሎሚ ኣይተተስከሩን እሞ ተስካሮም ክሕልፍ ንጻዓት ዘጋ ክኸይድ ፈቃድ ይወሃበኒ ኢሎም ለመኑ በዚ ከምዚ ዝበለ ብልሓት ኣምኽንዮም ከዓ ካብ ባጻዕ ተበጊሶም በስመራ ኣቢሎም ጻዓት ዘጋ ኣተው ኣብ ጻዓት ዘጋ ኮይኖም ከዓ በኣዝዩ ሱቱር ብልሓት ቤተሰቦምን ሰዓብቶምን ካልኦት ሃገራውያንን ኣኪቦም ተማኸሩ ዘድልዮም መጽናዕቲ ሓንጸጹ ተኣኻኺቦም ድማ ንዓንሰባ ወሪዶም ኣብ ምድሪ ደቂ ሸሓይ ሰፊሮም ብወግዒ ሓደ ብረት ዝዓጠቐ ኤርትራዊ ተዋግኣ ጉጅለ ሰርዑ አበራ ካሳ ንብረታው ቃሲ ተዋፈሩ ብድሕሪዚ ከይደንጉየ ልጅ አበራ ካሳ ወዲ ዓዶም ንደገያት ኃይሉ ተወልደመትን ጸረ ባንዴራ ኢጣልያ ሸፊቶም አለው እናተባህለ ናብ ባሃገሩ ተወረየ በዚ ምክንያት ድማ ካፒታኖ በትኒ ኣብ ዕረፍቲ ከሎ እቲ ወረ ተጋኒኑ በጽሐሞ ቀልጢፉ ናብ ስርሑ ተመሰ ስለዚኻ አበራ ልክዕ ከም ወደይ ዘፍቅሮ ባዕለይ ኣቢደ ኣባቢደ ከእትወ ኢሉ ተዛረበ
ካብ ኣፍ ሓያሎ ነቲ ኩነታት ሽፍትነት ወይ እምቢትነት ኣበራ ካሳ ብተመክሮ እተኸታተሉ ዓበይቲ ሰባት ብተደጋጋሚ ከም እተገንዘብናዮ ካፒታኖ በቲኒ ንወላዲቱ ሓደ ወዳ ንሱ ጥራይ ስለ ዝነበረ ከተመርዕዎ ዓበ ሃረርታ ስለ ዝነበራ ንቁርብ ኣዋርሕ ንኢጣልያ ከይዱ ተመርዒው ንኤርትራ ክምለስ ንመንግስቲ ኢጣልያ ብወግዒ ሓቲታ ስለ ተፈቅደላ ንሮማ ክምለስ እትወስዶ መርከብ ኣባጻዕ ኮይኑ እናተጸበየ ኸለዩ ሽፍትነት ኣበራ ካሳ ዝሰምዐም ብድሕሪዚ እቲ ኣብ ኤርትራ ዝነበረ ግዝኣታዊ መምሕዳር ኢጣልያ ኣብ መንጎ ኣዝማች ኣበራ ካሳን ካፒታኖ በቲንን ዝነበረ ውህደትን ተኣዛዝነትን ይፈልጥ ስለ ዝነበረ ብጀካ በቲኒ ንኣበራን ድሕሪት ክመውሰድ ዝኽእል ካልእ ሰብ የልቦን በማለት ንኣበራ ብወተሃደራዊ ትእዛዝ ጸዊዑ ናብ ሞት ከም ዘመርሕ ዝገበሮ ይብሉ ማጀር ፕሪን ግን ካፒታኖ በቲኒ ንኣዝማች ኣበራ ብውሽጢ ልቡ ብዘይ መጠን ይጸልኦም ስለ ዝነበረ ብረቶም ይገፈፉ ካብ ሽመቶም ውን ይቀንጠጡ ዝብል ሓሳብ ኣቕሪቡ ዝነበረውን ንሱ ከም ዝኾነ ብምርጋጽ ኣብ መንጎ ካፒታኖ በቲንን ኣዝማች ኣበራን ከቢድ ጽልእን ሕዱር ቂምን ደኣምበር ዕርክነትን ፍቕርንሲ ከም ዘይነበሮም እዩ ዝረድእ ካልኦት ኣዘንተውቲ ኣፈ ታሪኽ ውን ኣብ መንጎ ገዛእን ተገዛእን ዝረአ ዕርክነትን ምዋሃድን ብሓደ ሓደ ጥቕምታት ዝተለዓዓለ ደኣምበር ልባዊ ክኸውን ባህርያዊ ስለ ዘይኮነ ፍቕሪ ኣበራ ካሳን ካፒታኖ በቲንን ውን በዚ ክዕቀን ከም ዝግባእ ዘረድኡን ኣለዉ ከምዚ ኢሎም ኣዝማች ኣበራ ካሳ ኣብ ጸድፍታት ኣንሰባ ምስቶም ወድነማት ሓርበኛታት ሰዓብቲ ደጊያት ሓድገንበስ ወዲ ጉልወት ተዋሃሂዶም ብመሪሕነቶም እተሰርዐ ብረት ዝዓጠቐ ተወጋኢ ጭፍራ መልሚሎም ከለዉ ካፒታኖ በቲኒ ኸዓ ኣበራ ካሳ ወደዩ ባዕለይ ጠባቢረ ወይ ከዓ ብወተሃደራዊ ስጉምቲ ክሕዘ ኢሉ ብምፍካር 200 ንባንዴራ ኢጣልያ እተዓስከሩ ባንዳታት ደቀባትን ውሕዳት ሳልዳቶ ደቂ ኢጣልያን ገለ ኣማኸርትን ሒዙ እተመርጸት ሰጋር በቕሊ ተወጢሑ ካብ ከተማ ባጻዕ ተበጊሱ ንዓንሰባ ገስገሰም ብ16 መጋቢት 1992 ዓመተ ምህረት ከዓ ኣብቲ ብሓደ ሓደ ደቀባት ኤርትራ ጸድፊ ሽዋ ተባሂሉ ዝጽዋዕ ዋልታ መድሓኒት ተባህለ ኣጻድፍ በጽሐም ኣብዚ ኣዝማች ኣበራ ካሳ ምስ ሰዓብቶምን ሰዓብቲ ደጃዝማች ሓድገንበስ ወዲ ግልወት ዝነበሩ ካልኦት ሓርበኛታትን ኣብ ጸቢብ ስንጭሮ ኣዝጊቦም ይጽበይዎም ነበሩ ካፒታኖ በቲኒ ሊዮኔሎ መን ከም ዝነበረ ፖልሲ ኣብቲ ኪኤ ዴል ኤርትሪያ ተባህለ መጽሓፉ ክገልጽ ከሎ በቲኒ ኣብ ቪየና እተባህለት ኢጣልያዊት ከተማ ب23 ግንቦት 1857 ዓመተ ምህረት እተወልደ ወተሃደራዊ መኮነኒ ነይሩ ይብሎም ቀጽሉኻ ንሱ ኣዋልታ መድሓኒት እተባህለ ኣጻድፍ ስንጭሮ አንሰባ በወርሐ መጋቢት 1893 ምስ ሙሉኣት ሰራዊቱ ብሽፍታ ወይ እምቢተኛ ኣበራ ካሳ እተደምሰሰዩ ካብቶም ምስ ዝመቱ ፍሉጣት ዓቀይቲ ኤርትራውያን ጉርፋ ተማኖ ዓረዛ ኣሰላፊ ግደይ ብላታ ብሩ ዓዲ መንጎንቲ ስብሃቱ ኦቅባዝጊ ዝግብ ኣብ ዓሎም ጻዘጋ ወልደ ስላሴ ህብታይ ጉራዕ ቱርጁማን ዘርአጊላይ ጻዕዳ ክርስቲያን እተባህሉ ምስኡ እተደምሰሱ በማለት ይገልጾም እቲ ብካፒታኖ በቲኒ ተመርሐ ኢጣልያዊ ሰራዊት ጸላኢ ኣብ ጥቆም ምስ በጽሐኻ ከምቲ ብባህላዊ ስርዓተ ብዶ ኤርትራ ተለምዳ አገባብ ድሮ ከይትዕሎ ከም ማለት ኣቀዲሞም ሓንቲ ጥይት ንሰማይ ብምትኳስ ንካፒታኖ በቲኒ ምስ ኣበራበርዎ በኣዝዩ ከቢድን ስሙሩን መጥቃዕቲ ሓደጋ ወደቅዎም ቅድሚቲ ጾጽዕ ሓደጋ ምጅማሩ ግን ኣዝማች ኣበራ ካሳ እስኪ ነዘራርቦ ቀጢፍኩም ኣይትቅተልዎ ኢሎም ኣዚዞም ነበሩ እቶም እምናት ዓቀይቶም ግን ካፒታኖ በቲኒ ኣታሊሉ ሓሳቦም ከለውጦም ከይክእል ብምስጋዕ ኣይ ጎይታይ ልጅ ኣበራ እዚ ንዓና ኾነን ህዝብና ዝጠቅም ኣይኮነን ኢሎም መስድ ሕርመሃብ ነቲ ትእዛዝ ከም ዘይሰምዕዎ ብምምሳል ኣውደቕዎም ኣብዚ ኣብ ጸቢብ ስንጭሮ ተፈጸመ ውግእ ብተመልከተለይ ቅድሚ ኩሉ ብጥይት ተቆሊቡ ኣብ በቕሉ ተወጥሑ ከሎ ዝወደቀ ካፒታኖ በቲኒ እዩ ካብ በቕሉ ወዲቑኻ ሽዑ ንሽዑ ሞተ ካልኦት ብዙሓት ባንዳታትን ጻዕዱን ውን በቲ በሃንደበት ዝወረዶም መጥቃዕቲ ወደቁ
مباركس كبراتن كبران تخطاتلتي مدب كبح تاريخ بممهر إسحاق يوسف ኤርትራዊ እምቢታ ጸረ ብድዕታት ገዛእቲ ኣብ ትሕቲ ዝብል ዝተዳለወ መጽሓፍ ዘቕረብናዮ ቀዳማይ ክፋል ነዚ ይመስል ካልኣይ ክፋሉ ኣብ ዝቕጽል ከነቕርቦ ኢና ምሳኹም ጽናሕኩ ኣሮን ዓንዳይ ንምክትታልኩም የመስግን ሰላም ወሰናይ